ካብቲ ናብዚ ክመጽእ GPS ክጥቀም ነይሩኒ። ዳርጋ ረሲዐዮ እዚ ቦታ። እቶም ሊትሬቸር ዘጽንዑ እንታይ ይብሉ? ኤግዛጀሬሽን ሲ ሜክስ ዘ ፖይንት ክሊር እዩ ዝገብሮ። ድሕሪ ከተጋንኖ ክኢልካ እሞ ሰብ ከም ዘጋነንካዮ ፈሊጡ ነቲ ነጥቢ ይርድኦ ማለት እዩ። ብምሳሌን ብመስሓቕን መጀመርያ ክጅምር። ሓንቲ መርዓትሲ በቃ ንሓደ ሃብታም ሰብኣይ ተመርዕያ። ሕጂ ብቲ መርዓ ኣብ ታውን ዝነውሐት ካዲላክ ኣምፅኡለይ ኢሉ፣ እዚ ሌማዚን ኣምፅኡለይ ኢሉ፣ እታ ዝነውሐት ኣምፅኡ። ሕጂ ኩሉ ዓለም ክትዕድሞ ኣይትኽእልን ኢኻ ኣብቲ መርዓ፣ ኣይኮነን? ሕጂ እታ መርዓት ነዞም መርዓውቲ ደኣ ፕሬሸር ክፈጥረሎም ኣይኮንኩን። ሕጂ እታ መርዓት ነቶም ዘይነበሩ ክትገልጸሎም ደልያ፣ እታ ለማዚና ክንደይ ከም ዝነውሐት። እንታይ እሞ ክብለኩም እየ ኢላቶም። እቲ ኣውቲስታሲ ካብ ቅድሚት መጺኡ ንድሕሪት ክኸፍተልናሲ ስለ ዝነውሐት መገዲ ታክሲ ወሲዱ ኢላቶ። ሕጂ that made the point clear። ከመይ ኣለኹም? እግዚኣብሔር ይመስገን። ሎማዓልቲ ሓንቲ ብእምሮይ ክትመላለስ ዝቐነየት ፓስተር ምስ በለኒ ዳርጋ እዛ ሰሙን እዚኣ ቢዚ ክብሎ ኢለ ነይረ። ናይ ብሓቂ ከኣ ብዙሕ ነገራት ኣሎ። መብዛሕትኡ ጽቡቕ፣ ግን ብዙሕ ነገራት ኣብዚ ግዜ እዚ ኣሎ ኣነ ዝገብሮ ዘለኹ። ሕጂ ሕራይ ክብሎ ኢለ፣ ዳሕራይ ኣርእስቲ ነዊሕ ግዜ እየ ዝፈቱ ኣነ ክዳሎ፣ ኣብ ኣእምሮይ ክመጽእ፣ እታ እግዚኣብሔር ዝበለኒ ቃል ክረክብ። ሕጂ እንታይ መጺኣትኒ? ኣብ ቤት ኣቦይ ትብል ኣርእስቲ። ኣብ መጽሓፍ ቅዱስ ብዙሕ ግዜ ኣላ፣ ጽን ኢልኩም ስምዑ። I'm not going to make it very ክስታይ፣ very academic፣ ግን ብዙሕ መጽሓፍቲ ተጻሒፉ። እንታይ ምስለኩም፣ ኣብ ዓለም ምሉእ ተመልአ ገለ ዝጎድል ኣሎ። ገለ ነገር ክጎድል እዩ። ሕጂ ተደይ ጎዲሉ ጽባሕ ክጎድለኩም እዩ። ከምኡ እያ ዓለም ተሰሪሓ። ኣቦታትና እንታይ ይብሉ? ዓለም ትሽዓተ ዘይትመልእ 10። ለንቅነ ተራኹ ዓለም ሓሙሽተ ገለ ኮይና ኣላ። ዕርያ ጎዲላ። ሕጂ ግን እግዚኣብሔር ኩሉ ግዜ 10 እዩ፣ ምሉእ እዩ እግዚኣብሔር። ሕጂ ብዛዕባ ቤት ኣቦና ክንዛረብ ኢና። ዳሕራይ ባዕልኹም ኣጽንዕዎ። ብጣዕሚ ኢምፖርታንት ቶፒክ እዩ። ሰብሲ እንታይ ይብል እዚ መጽሓፍ ቅዱስ? ቅድሚ ናብ ጸሎት ምኻድና፣ ዓለም ምሉእ ከሲቡ እንታይ ተገበረ? እንታይ ተጥፈአ? እንታይ ተኸሰረ? ነፍሱ ተኸሰረ እንታይ ጠቅም? ምኽንያቱ ሒዝካያ ትኸይድ የለን። ዋላ ሓደ ነገር የለን። እንታይ ገብሩ እቶም ሃብታማት ኣብቲ ታሪክ ከም ነንብቦሲ ነቲ ገንዘቦም ናብ ዳያመንድ ናብ ጎልድ ገለ ለዊጦም ኣብቲ ሳንዱቕ ናይ ምዉት ይገብርዎ ሒዞሞ ከዱ። እሶም ሕሹ። ዕድሜና ሓሲቦም እኳ ቁሩብ። እቶም ደረፍና ግና ኩለን ገዲፍናዮ ኢና ንኸይድ። ቁሩብ እሶም ሓሲቦምሉ። ቀደም ነይሩና፣ I used to work for my father። ነቦ ይሰርሕ ነይረ፣ ናይ ፈርኒቸር ቢዝነስ ነይርዎ ንእሽተይ ከለኹ። ምቕልቃል ዲቪዥንስ ነይሩና ኣብቲ ፈርኒቸር ቢዝነስ። ሓደ ካብኡ ኦፍ ኮርስ ሽዑ ሽዑ ናይ ምዉት ሳንዱቕ ተደሊኻ ጣዕጣዕ ኣቢልና ንሰርሓልካ። ሕጂ ሓደ ሰኽራም በኣ ኩሉ ግዜ ድሓልፍ ነይሩ በታ ድኳን። ሓሊፉ ጥልያን ጽቡቕ እዩ ዝዛረብ። ሓደ ሓንፈጽ ጥልያን ሰራሕተኛ ከኣ ነይርዎ ናይ ኣቦይ። ጥልያን እዛ ይዛረብ፣ ምስኡ መጺኡ ከዕልሉ ከይድ፣ ሰኺሩ ከሎ። ሕጂ ሓደ መዓልቲ ቀልጢፎም፣ ቅልጥፉ፣ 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 ሳንዱቕ ስርሑልና፣ ሕጂ ክንከይድ ኢና ገለ ዝብሉ መጺኦም። ኖርማሊ እቲ ጥልያን ንሱ ይሰርሕኒ፣ ካልእ ዓበይቲ ነገራት እዩ ዝሰርሕ። ሽዑ ግን ባዕሉ ቆሪጹ ዝቐልጠፈ ዝነፍዐ እሱ እዩ። ይሰርሕ ነይሩ ነቲ ሳንዱቕ ኣይሞት። ሕጂ ርእይዎ፣ እቲ ሰኽራም መጺኡ ርእይዋ ነቲ ሳንዱቕ ኢሉ ገሪምዎ። ተጠንቀቕ ኢልዎ ሽዑ ነዚ ሰራሕተኛ፣ "ሄይ" ኢሉ ኣሰንቢዱ። ኣነ ቆልዓ እየ ንእሽተይ ሽዑ ክሳዕ ሕጂ ከምዚ ሕጂ ኮይኑ ዝዝከረኒ። "ሄይ፣ እንታይ ክጥንቀቕ፣ እንታይ ገይረካ?" ገለ ኢልዎ፣ ጥልያን ይርድኣኒ ነይሩ። "ናተይ ክትሰርሓ ከለኻ ከምዚ ጋህድ በለት ጌርካ ከይትሰርሓ" ኢሉ። "ሸልፍ የድሊ" ኢልዎ። ሰሚዕካ ዶ? ሸልፍ ገበረላ። እሺ፣ ንምንታይ ኢኻ ትደልዮ እቲ ሸልፍ ግን ኢልዎ። ሕራይ ኢልዎ ተሳሚዑ፣ ግን ንምንታይ ኢኻ ትሸልፍ? ንዊስኪ፣ ንቪኖ፣ ነናቱ እዚ በበይኑ ሸልፍ ኩሉ ክሕወስ የብሉን ኢልዎ። መዝገብካ ኣበይ ዘሎ? ኣብቲ ልብኻ ዘለዎ እዩ ዘሎ። ሕጂ ንሕና እቲ መዝገብና ካብ ማተርያል፣ ካብ ማኪና፣ ካብ ገዛውቲ ገለ ወፂኡ፣ ሕጂ ንሓዚ ግዜ ኣብ ቤት ኣቦና ክኸውን ቲዩን ክንገብር ኣለና፣ ክንሓስብ ኣለና፣ ክንጽሊ። መጀመርያ ግን ብጸሎት ንጀምር። ሰማይን ምድርን ኣብኡ ዘሎ ኩሉ ዝፈጠርካ እግዚኣብሔር ኣምላኽ፣ በዛ መዓልቲ እዚኣ ምሳና ስለ ዘለኻ ነመስግነካ ኣለና። ንነፍሲ ወከፍና ዘድልዮ ንስኻ ትፈልጥ፣ ከምቲ ፍሉይ ሃብትኻ ድማ ነፍሲ ወከፍና ባዕልኻ ሕቶታትና መልሽ። ካባኻ ንልምን ኣለና። እግዚኣብሔር ተጸግዐ ድማ ሓፊሩ ይፈልጥን። ንሃገርና ሰላም፣ ማይ፣ ፀሓይ፣ ኩሉ ዘድልያ በብግዚኡ ሃቦ። ነዛ ዘለናያ መሬት ባዕልኻ ባረካ። ነቶም ነዚ ሃገር ዝን ሃገርና ዝመርሑ ሰባት ኩሎም ባዕልኻ ኣእምሮኦም ተንክፍ። በዛ ንግሆ እዚኣ ልቢ ነፍሲ ወከፍና ባዕልኻ ባርኽ። ብኢየሱስ ክርስቶስ ስም ኣሜን። ምስ ግዜ እንዲ እቲ ቃልሲ ሕጂ ከመይ ጌርና ዲቨሎፕ ክንገብራ? There are many ways of developing it. ሕጂ ብዚ ሓደ ስራሕ ዘለኒ፣ ሕጂ ብዚ ጥቓ ነቲ ስራሕ ክስታይ ምግባረይ ምግዳፈይ፣ ናይ ፓተንት ናይ ሓላፋ እየ። ሕጂ እቲ ፓተንት ክትፅሕፍ ከለኻ ሓደ ኩቶ ኣሎ። How do you develop it? ካልኦት ከይመፁ ምንጥዕሪኻ ክትሰንብዶም ስ ከመይ ጌርካ ትፅሕፎ እዩ ትሕቶ። How do you develop it? ነታ ሴም ነገር ክልተ ሰባት ብበይኑ ነገር ክፅሕፍዋ ክእሉ። ኣነ ክልተ ሰለስተ ጥቕሲ ወሲደ ነዛ ነገር እዚኣ ዲቨሎፕ ክገብራ። ሓደ ፅቡቕ ናይ ቤት ኣቦይ፣ ሓደ ከዓ ኔጋቲቭ ናይ ቤት ኣቦይ ዝብል። እታ መጀመርያ፣ ኣብ ወንጌል ዮሃንስ 14:1 ክሳዕ 6፣ I think ንሚንያም ጥቕሲ ህልዎ። የስ። እንታይ ትብል? ልብኹም ኣይሸበር፣ ብኣምላኽ እመኑ። ንሳ ግን ኣይኮነትን እታ ጥቕሰይ፣ ግን ከነንብባ ኢና፣ ንቅፅል ኢና። ብኣይ እውን እመኑ። እዚ ክርስቶስ ኣብዚ ከሎ ኩሉ ግዜ፣ ብዙሕ ግዜ ልብና ክሽበር ከም ዝኽእል ብነገራት ይፈልጥ ነይሩ። ሕጂ እንታይ እዩ ገይሩልና ኸይዱ? ሕጂ ንኣብነት ኣብዚ ዓለም ብድሕሬኻ ገለ ከይኮኑ እንታይ ትገብር ንደቅኻ? ገንዘብ፣ ገዛ፣ ንብረት ደልዮም ትምህርቲ ገዲፍካሎም ትኸይድ። ሕጂ ክርስቶስ ከ እንታይ ገይሩ እያ ትምህረና? ካብ 1 ክሳዕ 6 ንቐፅል። እዚ ግዜ ምንቲ ክንጎይ። ኣብ ቤት ኣቦ ኢሉ ብዙሕ ማሕደር ኣሎ። እዛ ማሕደር ዝብል ትግርኛ ቃል ብዙሕ ክሊር ኣይኮነትን። እንታይ ማለት እዩ ማሕደር? እንታይ ይርዳእኩም? ስቕ ኢሉ ዓቢ ዶርም፣ ላዕልን ታሕትን መደቀሲ ዘለዎ ዶ ይርዳእኩም? What do you understand by ማሕደር? ከምኡ ክረኽባ ኢለ ኣብ ናይ በበይኑ ቨርሽን ናይ እንግሊዝ ኣንቢበ። ኣብ ሓደ እንታይ ኢልዋ? ጽቡቕ ዝገበራ ካብ ኩለን ዝፈተዋ ኣብ ክልተ ቨርሽንስ፣ many mansions ኢልዎ። Do you know what mansion? I mean, we are talking about now. እዚ ሳመርሲ ሓደ ሓላፊየይ ዝነበረ ኣሎ ኣብ ሳበርብ ናይ ኒውዮርክ ሲቲ ውፅእ ኢሉ on the New Jersey side ኣሎ። ሕጂ ብዙሕ ግዜ ምጻእ፣ ምጻእ፣ ምጻእ ብለኒ። ምጻእ እንዳበለኒ ከይከድኩ በዓልቲ ቤቱ ዓሪፋ። ሕጂ ከማ ምስ በለኒ last time, I have to go፣ እሱ ወይ ዓርፍ፣ ከዓ ገለ ነገር ክርከብ እዩ፣ ወይ ኣነ ወይ እሱ ወይ ሓደ ወይ ሓደ ገለ ክመጽእ እዩ። ከይደ። ሕጂ ከይድ ከሎ ይገልጸለይ ነይሩ ብዛዕባ እቲ ገዝኡ ከይከድኩ ከለኹ። እዚ ሓሳበይ ከመይ ከም ዝኾነ ክሪኦ ፍትን ነይረ። ሕጂ ኣነ ስቴር ዮሴፍ ኢና ከይድና ምስ ረኣናዮ something else። ኣንታ ከምዚ ኢልካ እውን ንበር ኢልና። Very, very well, millions እዩ ተዋሂቦ እቲ ገዛ። ጥራይ እቲ ገንዘብ ዘይኮነስ እቲ ኢማጂኔሽን፣ ኣታኽልቲ ከምዚ ገይሮም ንታሕቲ ሰሪሖም፣ very expensive፣ ኒውዮርክ፣ እዚ ኒው ጀርሲ ሾር እዮም ዝብሎ። Very expensive መሬት። ሕጂ ቀደም ወዲ ኣስመራ ጽሒፉ ነይሩ። ወዲ ማይ ተመና እዩ። ስለዚ ጥዑይ ክኸውን ኣሎ፣ ኣይኮነ? ሕጂ፣ እዞም ሰባት ኣብ ስድራ ቤት ብጣዕሚ ድኻታት እዮም ነይሮም። ሕጂ እንታይ ገይሮም? ንእሽተይ መሬት፣ ሽዑ በቲ ግዜ እቲ መሬት መንግስቲ እዩ ዝበካ፣ ግዜ ደርጊ። ጥራይ ነታ ገዛ ስርሓ እያ፣ መሬት መንግስቲ ይህብዎም ዝኸውን መሬት። ነዛ ገዛ ዚንጎ ኣምፂኦም። እቶም ብዙሓት ከዓ ጉባዝ ደቂ ኣለዎም፣ ስለዚ ሌበር እሹ ይኮነን። ባዕሎም ክሰርሕዎ ክእሉ እዮም። ጣዕጣዕ ኣቢሎም ዕንጨይቲ ደርቢዮም ዚንጎ ሰሪሖሞ። መዓት ሰባት እዮም፣ ግን ኣብቲ ፋሚሊ፣ ኣብቲ ስድራ ቤት ዘሎ ፍቕሪ ክንዲ ፍቕሪ ይኮን። ኣብኣ ኣትዮም ጽቡቕ እናበሩ ነይሮም፣ ክራይ ድብሎም የብሎም፣ ድርብሾም ውፁ ድብሎም የብሎም። ሕጂ ሓደ ካብቶም ኣሕዋቱ ግን ናይ ምጽሓፍ፣ ናይ ምዝራብ ክእለት ኣለዎ። ሕጂ እንታይ ኢሉ? ሓድሽ ገዛ ሰሪሕና፣ ከመይ ገይሩ ንገራ እዚኣ ንዓለም እያ ትቀራርባ። ኣብዚ እንዳ ሻሂ ገለ ከለና ኢሉ፣ እቲ ገዛና ሓድሽ ተሰሪሑ ኣሎ። እቲ ፕላን መጀመርያ ድራፍትድ ኣብ ዓዲ ጥልያን እዩ ኮይኑ ኢሉካ። ሕራይ፣ ንኣፕሩቫል ንዓዲ እንግሊዝ ከይዱ ነይሩ፣ መጨረሻ ኣብ ኣሜሪካ ፈሪሞም ሰዲዶሞ ኢሉና። ኪድ በሊ፣ እንታይ ገዛ ሰሪሖም? ሕጂ ጸገም ግን ናይዚ ገዛ ምንቲ ክሕጽረልኩም ምስ ግዜ ከይድ፣ ጸገም ናይቲ ገዛ ኢሉ። ስረቦ ስለ ዝገጀፈት ንጠፋፋእ ኢሉ እኮ። ኣብቲ ገዛ ሳይንራኸብን ኢና ኢሉ። እታ ገዛ ሓንቲ ዚንጎ እያ። ማይ እንድሕር ካብ ሰማይ ወቂዑ ትኽእል ናባይ ድኣቱ። ቀራርባ፣ presentation is everything, yeah? Presentation is everything. ሕጂ ብዙሕ ሰብ ድራይቭ ገይሩ ማይ ተመን ኣይመፅን እዩ ነታ ገዛ ክሪኣ። The most popular ገዛ በስመራ ነይራ ሓደ ግዜ። ምክንያቱ presentation is everything. ሕጂ ኣብ ካልእ ናይ እንግሊሽ ቨርሽን እንታይ ኢልዋ? Dwelling places ኢልዋ። ኣብ ካልእ ከዓ many rooms ኢልዋ። Anyway፣ ኣብ ትግርኛ ማሕደር ኢልዋ። ፅቡቅ ቃል መሪፆም ንኩለን ትሽፍን እያ። እቲ ተዘይከውንሲ እንታይ ኢሉ ነይሩ? ተዘይህሉሲ በልኩም ነይረ። እንታይ ኢሉ ነገረና? ተቃለሱ ከይትሞቱ፣ በርከ ምስ ሞትካ ኦፕሽንስ የለን በለና ነይሩ። ግን ዝገርም እዩ። ምነገርኩኹም ነይረ፣ I would have warned you፣ ተስፋ ደይብልኩም ተትኾኑ ይብል ኣሎ። ስለዚ ሕጂ ዝኸይድ ዘለኹ እንታይ ክገብር እየ? ስፍራ ከዳልወልኩም ከይድ ኣለኹ። ክሳዕ ሕጂ ብታ ጥቕሲ እየ ብፃሕኹን። ንቐፅል። ከይደ እንታይ ኢሉ? ስፍራ ምስ ኣዳለኹልኩም ኣብቲ ኣነ ዘለኹዎ ንስኻትኩም ከዓ ኣብኡ ምእንቲ ክትመፁ ሲ እንታይ ንክትኮኑ ሲ ተመሊሰ ክመፅእ እየ ኢሉ። እሞ ናባይ ክወስደኩም እየ ኢሉ። ሕጂ እውን ኣብታ ዘለኹ ኣይበፃሕኹን። ንኺድ። ኣነ ናበይ ከም ዝኸይድ እንታይ ትፈልጡ፣ ነቲ መገደይ እውን። This is something we have to make sure. ተዘይኮይኑ ዓቢ ማንሽን ዝተዳልዩ ዘሎ ሕጂ ንጆርጅያ ዳይሬክሽን ወሲድና ነዚ ዓቢ ማንሽን ክንሪኦ፣ ኩሉ ነገር ፍላይት ኣበይ ምዃኑ፣ በይናይ ከምስታት፣ ናይ ታክሲ ከም ንወስድ፣ እዚ ኩሉ ፅሒፍና ከይድና። ተዘይኮነ በፂሕና እዩ። ኣነ ናበይ ከም ዝኸይድ ትፈልጡ ኢልዎም። ኣረጋግፅ እዩ ዘሎ። ነቲ መገዲ እውን እንታይ ትፈልጥዎ ኢኹም። This is the most important. ስራሕ ውዒልካ ስራሕ እንድሕር ሓዲርካ እንድሕር ሰብ ዘይመፆ፣ ሕጂ ንስኹም ሓደ ካባና ዓብዪ ፓርቲ ተዝገብር፣ ከመይ ዝመሰለ በሊዕኻ ዘይውዳእ፣ ኩሉ ስነ ስርዓቱን መዝሙሩን ካልእ ነገር፣ ሓደ ሰብ ተደይመፅእ እንታይ ምኾነ? ኣብ ገለ ቦታ ገይሮሞ፣ ገሊኡ GPS ተጥፍኦ፣ ገሊኡ ገለ፣ ገሊኡ ገለ። እዚ ተ ፓርቲ ናው ሰብ ክመፅእ ኣለዎ። ፓርቲ ምንቲ ክበሃል ሰብ ክበልዕ ኣለዎ፣ ሰብ ክስሕቕ ኣለዎ፣ ሰብ ክሕጎስ ኣለዎ። ስለዚ ክርስቶስ ከረጋግፅ ኣነ ናበይ ከም ዝኸይድ ትፈልጡ ኢኹም ኢልዎም። ናተይ ሂሮ ኩሉ ግዜ መፅሓፍ ቅዱስ ቶማስ እዩ። ምክንያቱ pretty much like me እዩ። ብዙሓት መዓት ኤክስፐሪመንት ይገብር፣ መልሸ ንካልእ ቴክኒሽያን ድገሞ ብሎ። ዲስካቨሪ። ምክንያቱ I have to know። ካልእ ቲዮሪ ክህሉ ኣለዎ። ካልእ መን ፅሒፉ ኣሎ ብዛዕባ እዚ፣ መን ፓቴንት ገይሩ ኣሎ ክፈልጦ ኣለኒ። This is what I have to do. ናተይ ፐርሰናሊቲ እዩ። ሕጂ ንቐፅል እሞ ቶማስ ከዓ እንታይ ኢሉ መስለኩም? ሽዑ ሽዑ ኣብታ ራይት ቦታ ይፀንሕ ኩሉ ግዜ። ተሰቒለ ተበሎ ክርስቶስ ተሰቒሉ እዩ። ተስየ ተበሎ ኖ፣ እዚ ስለ ዘይከውን እንታይ ግበር? ቁስልኻ ክሪኦ ኣለኒ፣ ኣብቲ ራይት ቦታ ክሪኦ ኣለኒ። ክርስቶስ ከዓ ንዑ ኢሉ ካልኣይ መገዲ ገይሩ ንዑ ኢሉ መፅዩ። ኢግኖር ኣይገበሮን። ነቶም ሪዘን ዝገብሩ መገዲ እዩ ዝኸፍተሎም ኣምላኽ። ምክንያቱ ንሓቂ ኣምላኽ ስለ ዝኾነ ዝሕባእ የብሉን። ኣይኮነን? ኣነ ብዛ ጁባይ 100 ቅርሺ ኣላኒ እንድሕር ኢለኩም፣ ሓደ ካባኻትኩም ኖ ክሪኣ ኣለኒ እንተኢሉ እንታይ ተዘይብለይ እንታይ ክብል እየ? ፅልካ እመነኒ። ተለኒ ግና ና ቸክ ግበር። 100 ቅርሺ ንህለ። ክርስቶስ ከዓ ካልኣይ መገዲ ገይሩ ንቶማስ ጥራይ ክብል። እቶም ከይረኣዩ፣ እታ ስቴትመንት ገይሩሉ፣ ግን እቶም ከይረኣዩ ዝኣምኑ ብፁዓት እዮም ኢልዎ። ግን መፂኡ ቶማስ ብፁዕ ኮይኑ መፂኡ ቶማስ ክብል። ሜዳ ናዘር ኣብዚ ከዓ እንታይ ኢሉ ቶማስ መስለኩም? ቶማስ ከዓ ጎይታይ ናበይ ከም ትኸይድ ኣይንፈልጥን ኢና። ነቲ መገዲ ከዓ እንታይ ግበሮ? ከመይ ጌርና ኢና እንፈልጦ? በል። እታ ካልኣይቲ ሕቶ ብጣዕሚ ኢምፖርታንት እያ። ከመይ? What do we have to do ነቲ መገዲ ክንፈልጦ? ማንሽንስ ኣሎ፣ ገዛስ ኣሎ፣ መሕደርስ ኣሎ። ንሕና ግን ከመይ ኢልና ኢና ናብኡ ንኸይድ? How do we go there? ኮይኑ ቀፅል። የሱስ ከዓ መገድን ሓቅን ህይወትን ኣነ እየ። ብዘይ ብኣይ ሓደ እኳ ናብ ኣቦ ዝመፅእ የለን። ብትግርኛ እንታይ ይበሃል? ካብ ጉይ ምውዓል ክሳድ ምሓዝ። ኣብዚ ከዓ the exact ነገር ሲ እንታይ ክንገብር ኣለና? ንክርስቶስ ክንሕዞ ኣለና። ኩሉ ነገር ተፈለጥካ፣ ኩሉ ተኸሰብካ፣ ኩሉ ተዋህለልካ ዋጋ ይብሉን። እሺ፣ ኣብ ፍቕዲ 2 እሞ ንመለስ። ፍቕዲ 2፣ ኣብ ቤት ኣቦይ፣ ሳየት ኣርእስተይ፣ ኣብ ቤት ኣቦይ ብዙሕ ማሕደር ኣሎ። ዘወዳድር የብልኩምን። It's plenty። ሓደ ግዜ ኤሮጳ ስታይ ንገብር ነርና፣ ብስራሕ መዓት ካምፓኒስ ንዘውር ነርናስ ንሚላኖ መፂና በጋጣሚ። እቲ ስታይና very flexible ስለ ዝነበረ ሬዘርቬሽን ክትገብር ኣይትኽእልን ኢኻ። ምክንያቱ ምስቲ ካስተመር ዛረብ ምስቲ እዚ ሚላኖ በፂሕና ሩቲን ሆቴል ኣሎ ኢልና። ሕጂ ለካ ኣብ ሚላኖ ናይ ኩዕሶ እግሪ ፀወታ ነይሩ። Every hotel was full። Well፣ ጥምት ኣቢለ ነቲ ምሳይ ነበረ homeless in ሚላኖ ኮይና ኢለ። ሽዑ ሰባት እቶም ሰብ ስልጣን ደው ኢሎም ሂቦምና። ግን it is very important ዝኣክል ማሕደር። ኣብዚ ግና ከምኡ ኣይኮነን። ኣነ እንተ ኣትየ ንስኻትኩም ትወፁ ማለት ኣይኮነን። ኣብ ቤት ኣቦይ ብዙሕ ማሕደር ኣሎ። ሕጂ ነታ ቤት ኣቦይ ኢና ዲቨሎፕ ክንገብራ ደሊና። እዛ ቤት ኣቦይ ትብል፣ እዛ ኣቦይ ትብል ብሕልፊ with that sense ማለት እዩ። ኣብ ክልተ ካልእ ቦታ ብዙሕ ተጠቒሳ ኣላ። In fact ኣብ ሉቃስ 15 ተሪእና ፍቕዲ 11 ክሳዕ 32 ኩሉ የንብቦን እየ፣ ምክንያቱ ግን ሃይላይት ክገብሮ እየ፣ ቀልጢፍና ንከይድ ኢና። እዚ ኣብ ዛዕባ እቲ ጥፉእ ወዲ እያ ትዛረብ። እዚ ጥፉእ ወዲ ካብተን ዘንበብክዎ መፅሓፍ ቅዱስ ምናልባት ዝበዝሐ ዘፅናዕክዋ ኣርእስቲ እያ እዚኣ፣ ምክንያቱ it impressed me። ብዙሕ ኣብኡ ኣሎ፣ መፅሓፍቲ እንዲዮም ፅሒፎም። ሕጂ ብዙሕ ኣብኡ ኣሎ ቃላት ብጣዕሚ ዲቨሎፕ ክትገብሮ ትኽእል፣ ከተንብቦ ትኽእል። ሕጂ ብሓፂሩ ግን ምስቲ ግዜ ምእንቲ ክንከይድ፣ ሓደ ሰብኣይ ይብል መፅሓፍ ቃል ኣምላኽ፣ ክልተ ደቂ ነይሮም። ትፈልጥዎ ኢኹም ዛንታ፣ ግን we look at it in a different way። እቲ ሓደ ንእሽተይ፣ እቲ ሓደ ዓብዪ። ሕጂ ፍቕዲ 12 እሞ ነውፅእ፣ 13። ዝገርም፣ እቲ ንእሽቶ ከዓ ነቦኡ ኣቦ ኢልዎ። ካብዚ ጥሪት፣ ኣንብቦ፣ እቲ word is very important። ካብዚ ጥሪት እንታይ ማለት እዩ? ጥሪት ብትግርኛ not እቲ ትርጉሙ ዘይኮነ ሲ ግራማቲካሊ ጥሪት ናይ መን እዩ እዚ? No፣ እታ ቃል ግና እንታይ እያ ትብል ዘላ? ጥሪት። Does it tell the owner? ጥሪትካ፣ ጥሪተይ፣ ጥሪቶም ገለ ክበሃል ኣሎ። ኒውትራል እያ ዘላ። ካብዚ ጥሪት እዚ እንታይ ግበ ዝብፅሓኒ ይግብኦ ድዩ ብሕጊ? Not unless the father wants it። ውርሻ መብቲ ኣይኮነን። Yeah, you may have right for it ስለ ተወለድካ፣ ግን እሳ ግን ኣይኮነትን እታ ትገርመኒ። ነን ዲፈረንት ሰባት ብዛንታ እዚ ረኣዩ ዝብል መፅሓፍ ኣሎ። What impresses you? እንታይ የሕርቀኩም? እንታይ የሐጉሰኩም ኣብ ዛንታ እዚ ዝብል ፅሑፍ ኣሎ። ሕጂ እታ ኣነ ፒክ ዝገበርክዋ መብዛሕትኡ ሰብ ዘይበላ እያ። እቲ ዝብፅሓኒ ግዳ ሃበኒ ኢልዎ። ኦኬ፣ ነቲ ገንዘብ ከዓ እንታይ ገይርዎ ትቡ? Doesn't seem like ኣርጊዩ ዝገብር ፋዘር ኣይኮነ። ሂቦ ክንደይ ፐርሰንት ከም ዝሃቦ ዝገርም እዩ። ንቐፅላ ሕጂ እታ ዛንታ ዝገርም። ገንዘቡ ሒዙ ሕጂ እንታይ ክገብር ትፅበዮ? ነግድ ትፅበዮ? መጀመርያ ግና ክወፅእ ኢኻ ትፅበዮ። ኸይድ፣ ገንዘብካ ግዴኻ ተመቒልካ እንታይ ትገብር ኣላ? Get out of here ኣይኮነን? መጀመርያ ትፅበዮ ኣነ ክወፅእ እዩ። ንዓይ ሳያ ገሪማትን ትመፅናዕቲ 13 እሞ ንኺድ እንታይ ከም ትብል ሽዑ ንብባ። ድሕሪ ሒደት መዓልቲ what are you doing here? ገንዘብካ ወሲድካ እንዲኻ ካብቲ ናይ ካልኦት ኢኻ ትበልዕ ዘለኻ። This was the one that impressed me። ንዓይ ድሕሪ ሒደት መዓልቲ ክፀንሕ ኣይነበሮን። ሽዑ ሽዑ ክወፅእ ነይርዎ። ጥርንፍንፍ ኣቢሉ get out። ናይ ትቡኡ ትዕግስቲ ግና ምናልባት ኣብተን ቁሩብ መዓልቲ ዶ ይልውጥ ይኸውን ኢሉ። ትቡኡ ብትዕግስቲ እዩ ዝፍለጥ። ከዓ እቲ ንእሽተይ ወዲ ዘለዎ ኩሉ ኣኻኺቡ ቀስ ኢሉ ይሮማዕ ኢሉ እቲ ናቶም ድርሻ እንዳተመስሐ እንዳተደረ ቁሩብ መዓልቲ ፀኒሑ ናብ ርሑቕ ዓዲ ኸደ። ሕጂ ኣብቲ ርሑቕ ዓዲ ከም ትፈልጥዎ እንታይ ገይሩ መስለኩም? ምስ ኣመንዝራታት፣ ምስ ስኽራማት ነቲ ናይ ኣቦኡ ገንዘብ ኣጥፊኡ። ኣብዛ ምዕራፍ እዚኣ 11 ግዜ ኣቦይ ትብል ቃል ኣላ። 11 times, more than any place else in the Bible። ሕጂ ኮፍ ኢሉ ክሪኦ ከሎ ገንዘብ ተወዲኡ፣ ዘይውዳእ ገንዘብ የለን። መጨረሻ ቻው፣ ኣርባዕተ ነጥቢ ኢኻ ትሃርም። ቀይሕ ምስ ወልዐ ኣስመራ ከምኡ ኢና ንብሎ ነርና። እንታይ ደኣ ሻሂ ተስትዩና ዲኹም? ኣይ ቀይሕ ወሊዕና እንዲና። ጨኒቕዎ ኮፍ ኢሉ ክሓስብ ጀሚሩ። ሕጂ ብዚ ጽብቕቲ ቃል ናይ ትግርኛ ተጠቕመ፣ ካብቲ ካልእ ቋንቋታት ንላዕሊ። እንታይ ኢልዎ? ናብ ልቡ ምስ ተመልሰ ኢሉ። That's good writer, yeah? እዚ ኩሉ ግዜ ካብ ልቡ ወጻኢ እዩ ነይሩ። ብኻ ብህይወቱ ከሎ ሰሪቕካ፣ መሊስካ ምስ ሸራሙጥቲ ገንዘቡ ከተጥፍኦ፣ መሊስካ ምስ ኣመንዝራታት ሲ ኣብ ልቡ ኣይነበረን። ካብ ካልእ ቋንቋታት ናይ ትግርኛ ጽቡቅ ገይሩ ጽሒፍዋ እዚኣ። ናብ ልቡ ምስ ተመልሰ፣ እታ ርእስተይ መጽያ ሕጂ። ናብ ቤት ኣቦኡ ኸደ። ሕጂ ጸሓፋይ እንታይ ዝምነ ኣሎ? At some point ኩልና ናብ ልብና ክንምለስ። ሳእተ ፖይንት ናብ ልብና ክንምለስ። ናብ ልብኻ ምስ ተመለስካ ትገብሮ ነገር ናብ ቤት ኣቦኻ ኢኻ ትምለስ። ካልእ ነገር ክትገብር ኣይትኽእልን። ናብ ልቡ ዝተመልሰ ሰብ ናብ ቤት ኣቦኡ ናይ ነዊሕ ግዜ ይሓስብ ማለት እዩ። ክሳዕ እወ ኣብዚ ዓለም ድኻ ምዃን ምጥማይ፣ ትራስት ሚ፣ ኣነ ክልቲኡ ወገን ፈቲነ እየ። ድኽነት ፈቲነ፣ ሃብቲ ፈቲነ። ክነግረኩም ሃብቲ ትጥዕም። ክሎዝ እውን ኣይኮነን። ግዜ ደርጊ ገዛ ንካረ ነርና፣ ደርጊ ወሲድዎ። ቢዝነስ ነይሩና፣ ኩሉ ዓጻጽዮም ተዓጽዩ። ጥራይ እሱ ዘይኮነ ተስፋ እውን ወሲዶሞ። So I have seen it, trust me. እዚ ግና ናብ ልቡ ተመሊሱ። ካልኣይቲ ዝሓሰብክዋ ኣርእስቲ፣ ካልኦት ዝወሰድዋ፣ ናብ ልብኻ ምምላስ። መጀመርያ ናብ ልብኻ ምስ ተመለስካ ናብ ኣቦኻ ኢኻ ትምለስ። ወይ ተመነት ኩሉ ነገር ከም ዝሓልፍ ይርዳእካ። ሽዑ ናብ ቤት ኣቦኻ ትምለስ። ሽዑ ቀዋሚ ዝኾነ ንብረት ኣለካ ዘይውዳእ። ሽዑ ተን ኣመንዝራታት፣ ትባራት፣ ገለ ሰብ መኺሩ እኳ ኣይኮነን። ሽዑ ባዕሉ ትጸልኦ። This is not me. እዚ ናተይ ኣይኮነን ኢልካ ባዕልኻ ትጸልኦ፣ ትኽልክለካ ይብልካን። ሓደ ካባኻትኩም ኣብዚ በበይኑ ዕድመ በበይኑ ገለ ንህሉ። ነፍሲ ወከፍ ሰብ ግና ናብ ባራት ከይዱ ምስ ኣመናዝር ክኸይድ ትኽልክሎ ነገር የብሉን። ብጀካ ልቡ፣ ብጀካ ናብ ልቡ ስለ ዝተመልሰ። This is not me. ኣነ ኣይኮነን እዚ። Doesn't talk. ብዛዕባይ ኣይኮነን እዚ። ሕጂ ናብ ልቡ ምስ ተመልሰ ተመሊሱ። ሽዑ ክሓስብ ጀሚሩ። ጠምዩ። ከምቲ ተን ቁሩብ መዓልቲ ተበሊጽዎ እንተኸደ ቤት ኣቦኡ ገንዘቡ ምስ ሓዘ ዝበልዐን ኣይጠቐሞን። እንታይ ኢሉ? ሊስን ኢሉ ሽዑ ዘረባ ከንብበልኩም እየ። ተንሲኤ ደኣ ናብ ኣቦይ ክኸይድ እሞ እንታይ ክብል እየ ኢሉ ዘረባ ስፒች እንዲ ቀሪቡ፣ ጽቡቕ ስፒች ቀሪቡ። ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ። ደጊም እንታይ ኢሉ መስለኩም? እዚኣ መራር ተንብዓካ። ደጊም እንታይ ኢሉ? ገንዘብካ ከፍለካ እየ ኢሉ? እንታይ ኢሉ? እስኪ ገምቱ፣ መጽሓፍ ቅዱስ ዘይብልኩም። ወድኻ ኣይኮንኩን። ናይ ምውላድ ክጠፍእ ይኽእል ድዩ ብኸምኡ? ቁሩብ ገንዘብ ስለ ዘጥፋእካ ተወሊድካ ኢኻ። ወላዲ ካብ 100 ባጊዕ ከሎ ሓደ ዝጠፍአ ናብኡ እዩ ዝኸይድ። ናይ ወላዲ ጠባይ እዩ። ሱቕ ሳዕ ዝመለስ ሒኽ ትብል። ደጊም ወድኻ ክበሃል፣ እንታይ ዝበሎ? ክበሃል ኣይበቅዕን እየ ኢልዎ። እየ እሞ ከም ሓደ ካብዞም ግዙኣትካ ግበረኒ ኢሉ። ናብዚ ክበጽሕ ናብዚ ሓሳብ ዝደምጾ ሓቲቱ። ካብዘን ምዘን ፒግስ ክበልዕ ሪኢኹም ዶ ተለኹም ፋርም ናይ ፒግስ? I mean፣ ህደም እዩ ድመጸካ። Very dirty, very smelly እዩ። ኣብ ኣስመራ ነይሩ ቀደም። ሕጂ ነተን ፒግስ ለሚን ይብወን ነይሩ። መዓት ካበይ ከም ዝመጽእ ዝብል። ሕጂ ብዙሓት ደቂ ኣስመራ ኮይድካ ለሚን ትወስድ። ኣብቲ ካሻ ከሎ ማለት ዘይበልዖ። ኣብኡ ክትመጽእ ግና ዘሎ ጨና ኣይረኸብ እዩ። ወርቂ እንተትህሉ እኳ ኣይትኺዶ እዩ ዝመጸካ። እዚ ግና ከመይ ዝመስል ወዲ ሃብታም ዝነበረ ሲ እንታይ ተራእይዎ መስለኩም? ምሰ እንዶ ክበልዕ ከሊኦሞ። ስማዕ፣ ሰሪሕካ ለቕሊቕካ ኺድ። You don't make money like the pigs. ንኽንቅልብ ሰብ ኣይኮናን ኣብዚ ዘለና፣ ንሓሰማ ቀሊብና ገንዘብ ክንገብር እዩ ስታይና ማለት እዩ ኢሉ ዘረብኡ ቀሪቡ ነቦኡ ኸይዱ። ሕጂ ብኡ ስምዑ። ተንሲኡ ኸዓ ናብ ኣቦኡ ከደ። እዚ ኣሎ። ተንሲኡ ኸዓ ናብ ኣቦኡ ከደ። ኣቦኡ ድማ ኣይገርመኩምን? ገና ርሑቕ ከሎ፣ እዚ ጠባይ ናይ ኣቦ። እዚኣ ብዙሓት ጸሓፍቲ ፈትዮማ። ርሑቕ ከሎ ረኣዮ እሞ እንታይ ገበረ? ተንቀጸጽካ፣ እቲ ሃብቱ ዝወሰድካዮ እንዲኻ። ናምበር ዋን ምኾንኩ ነይረ ብሃብቲ፣ because of you ጎዲልና ኣይበለን። ርሑቕ ከሎ ረኣዮ፣ ደንገጸሉ። ጎዩ ኸዓ ብክሳዱ ሓኒቑ ሰዓሞ። ስለዚ እዚ ናይ ኣቦ ጠባይ እዩ፣ ካራክተሪስቲክስ። ረሲዕዎ። እቲ ግና ዘረባ ቀሪቡ ስለ ዝመጸ ንቐጽል። እሳ እያ ትገርመኒ ንዓይ። ዘረባ ስፒች እንዲ ቀሪቡ ጽኒዕዋ። ምኽንያቱ መዓት ግዜ እዩ ነይርዎ። All he has to do was ንሓሰማ ምርኣይ ጥራይ እዩ። I wouldn't say ካላንደር ሙሉእ ነይረ ይብሎን ኣነ። ኮፍ ኢሉ ተሲኡ ሓሰማ ምርኣይ ጥራይ እዩ ስርሑ። ሰንበልዓ እሱ ጠሚ። ስለዚ he has plenty of time to practice his speech። ቀሪብዋ መጺኡ። ኣቦይ ኢሉ ሽዑ። ንሰማይን ኣብ ቅድሜኻን እንታይ ገበርኩ? ሓጢኣት ገበርኩ። ደጊምሲ ወድኻ ንቐጽል ኣይበቅዕን እየ ኢሉ። ሕጂ እንተ ደኣ ኣወዳዲርኩመን ግዜ የብልናን። በታ ዝቐረባን እታ ዝበላን ስፒች ቁሩብ ፍልልይ ኣለዋ። ምኽንያቱ ብኡ ቆሪጽዎ። እንታይ ኢላታ መስለኩም እታ ዝቐረባ? ሓደ ካብ ግዙኣትካ ግበረኒ ክብሎ እየ ኢሉ እዩ መጺኡ። ኣብኡ ብጺሕዎ ድዩ? ኣይበጽሐ። ካብ ግዙኣት ኣይከውንን እዩ። ቀልጢፉ ብኡ ትእዛዝ ኣምጺኡ። ምኽንያቱ ብኡ ላዕሊ ሰብ እዩ ነይሩ። እንታይ ኢሉ? ሕጂ ምእንቲ ከነሕጽሮ፣ ኪዱ። መጀመርያ እንታይ ኣምጽኡሉ ኢልዎም? ክዳን ከድልዮ እዩ። ቀሊል ክዳን ኣይኮነን፣ ፍልይ ክኸውን ኣለዎ፣ ወዲ ምዃን ዝገልጽ። ምኽንያቱ ኣብቲ ገዛ መዓት ሸቀልቲ እዮም ዘለዉ። It has to distinguish him። ካብቶም ኣገልገልቲ ክፍለ ኣለዎ። ከመይ ዝመሰለ ጁባ ክመጽእ ኣለዎ። እሱ እኹል ኣይኮነን። እዚ ስቕ ኢሉ ኣብ ሓሰማ ዝነበራ ትጠቕመሉ ጫማ ኣይኣክልን እዩ። ስለዚ እንታይ ኣምጽሉ ነገሩ? ጫማ ኣምጽሉ። ምእንቲ ዕርዩ ክፍለ ድማ እንታይ ኣምጽሉ? ቀለቤት ኣምጽሉ። ስምዑ፣ እዚ ኩሉ ንገብር፣ ስብሕቲ ኸዓ ካብተን ቦትኡ ወሲዱ እዩ ነይሩ። ድሓን ማዕለሽ፣ ስብሕቲ ኸዓ ሕረዱሉ ኢሉ። ምኽንያቱ እሳ ኣንብብዋ፣ ዝገርም ኣበየናይ ጥቕሲ ከም ዘላ። ኣብ 32 ንዝለል። እዚ ሽዑ እንታይ ይኸውን መስለኩም? ሓዉ እዚ ኩሉ ፓርቲ ምዉቕ ምስ ረኣየ፣ እተው ኢሉ፣ "ኣቦ፣ እንታይ ኢና ረኺብና?" ከይብል፣ እንታይ ኢሉ? ኣብቲ ኣፍ ደገ ኮይኑ፣ ካብቶም ግዙኣት ሓደ ጸዊዑ፣ "What's happening home?" ኢሉ። "እንታይ ይፍጸም ኣሎ ኣብ ገዛ?" ኢሉ። ሓውኻ፣ እንታይ ኢሎም ከኣ ንሳቶም፣ እቶም ነገርቲ ኩሉ ግዜ ጽቡቕ ገይሮም እንድዮም ዝነግሩ። ኣዳሚቖም ክዳን ተገዚኡሉ ገለ ገለ ምስ በልዎ፣ እንታይ ኢሉ ሓሲቡ? ቴዎሪ ምጽኡ ኸዓ፣ እሱ ኸዓ ናቱ ስፒች ኣምጺኡ። ስማዕ፣ እቲ ኩሉ ዓመታት ኣገልጊለካ፣ ሓንቲ እንታይ ኣይሃብካንን? ማሕስእ ምስ ኣዕሩኽተይ ኮይነ ዝስዕስዕ ኣላ። ኣይሃብካንን እዩ። ሓዉ እዩ መጺኡ። እሱ ኸዓ ምስኦም ኣትዩ ክስዕስዕ ክሕጎስ ነይርዎ። ግን ከምኡ ኢሉ። ኣቦኡ ዝበሎ ሽዑ ንስማዕ። እዚ ሓውካ ግና ጠፊኡ ይበለ። እንታይ ነይሩ? መይቱ ነይሩ። መይቱ ድዩ ነይሩ? ብናይ ኖርማል ኣዘራርባ፣ ካብ ኣምላኽ፣ ካብ ቤት ኣቦኡ ዝረሓቐ ምዉት እዩ። እዚኣ እታ ኮንክሉዥን። መይቱ ነይሩ in the sense because he was out of his father's home። ካብ ገዛ ናይ ኣቦኡ ወጺኡ ነይሩ። እንታይ ኮይኑ ግን? ካብ ሞት እንታይ ኢኻ ትገብር? መይቱ ነይሩ እንታይ ዝበሃል? ቃል ኣሎ። መይቱ ነይሩ ተንሲኡ። መይቱ ነይሩ ሓውዩ ዝብል ሰሚዕኩም ትፈልጡ? ኣብ ቤት ኣቦኻ ምጻእ ግና መይቱ ነይሩ፣ እታ ሞቱ እውን ፈውሲ ረኺባ። መጺኡ ናብ ቦታ ኣቦኡ ስለ ዝመጸ ፊቸሩ ቅኑዕ ኮይኑ። ስለዚ እቶ ንዓስኻ ናተይ ደኣ ኩሉ ናትካ እንዲ ኢልዎ። ናይዚ ጥፉእ ወዲ ጽቡቕ ቁሩብ ጸኒሑ ተዝኸውን እንታይ ምኾነ ነይሩ? ምናልባት ናብ ሓሰማ ምተለወጠ። That's the only way he can eat ኣብኡ። ሰብ ኣይንህበካን ኢና ኢሎሞ። Only way he could eat is ከም ገለ ገይሩ ወይ ቆርበት ወይ ናይ ገለ ሓሰማ ተሸፊኑ ምስዘን ሓሸማት ሓዊሱ ምበልዐ። ወይ ከዓ ሞተ። ካልእ ኦፕሽን የለን። ግን እዚ እንታይ ገይሩ መስለኩም? ቀልጢፉ ናብ ነፍሱ ተመሊሱ፣ ናብ ልቡ ተመሊሱ። ሕጂ ንዓና እንታይ ካብዚኣ ፀሓፋይ ዝበላ፣ ቅድሚ ዴድ ኤንድ ሂት ምግባርካ፣ ሪኹም ዶ ትፈልጡ? ድራይቭ ትገብር ምልክት እንድሕር ዘየንበብካ ዴድ ኤንድ ትኣቱ። ዳሕራይ ክትጥወ ብርቱዕ፣ you have to ነታ ካልእ ኣርባዕተ ሓሙሽተ ግዜ ክትጠወይ ኣለካ። ክትምለስ ብርቱዕ፣ ንቕድሚት ክትከይድ ብርቱዕ። ስለዚ ዴድ ኤንድ ከይኣተኻ ከለኻ፣ ሓሰማ ከይኮንካ ከለኻ እንታይ ግበር? ተጠወ። እቲ መሪሕነት ኮሽን ግበሮ። ናይ ኣብ ልብኻ ኮይኑ ኢንፍሉወንስ ዝገብረካ ዘሎ ሲ ናይ ኣቦኻ ድምፂ ድዩ? ኣቦኡ ከይድ ኣይደልን እዩ ነይሩ። ብሓንሳእ ኮይኖም ነቲ ንብረት ነቲ ፋርም ከዕብይዎ እዩ ዝደሊ ነይሩ። ሓደ እዋን ዳ መሪሕነት ጌጋ እንድያ ትነግር። ሓደ እዋን ክልተ ኣረገውቲ ኣንስቲ ነይረን። እዚአን እየን ኣሪገን። ሕጂ ድራይቨርስ ላይሰንስ ከሊኦመን። ሕጂ ሓርቃ ነይረን። ማኪናን ገና ፓርክድ፣ ከመይ ዝመሰለ ዓባይ ካዲላክ ፓርክድ ኮይና ነይራ። ኧረ እዚኦም እንታይ ስርዓት እዚ ገለ ኢለን ሸብሮ ገይረን። ፅባሕ ምፅእ ኢላ እታ ሓንቲ ኣረጊት ብሮድወይ፣ ከምዚ ናይ ሂውስተን ዌስትሃይመር ማለት እዩ። ካብ ጫፍ ናብ ጫፍ ዘይውዳእ መኪና ገይርና፣ ካዲላክ ገይርና፣ ዊል ክሩዝ ኢላታ። ፅቡቕ ኢለን ተኸዳዲነን ኩሉ ነገር እንታይ መብለካ፣ 1 ኪሎ ጨና ገዚአን ተራኺበን ዝማልቶ ዘሎ ክሩዝ ገብራ ብሮድወይ። እንዳዕለላ እንዳሰሓቃ ሙዚቃ ወሊዐን ቤትሮ ከፊተን ናይ ላዕሊ ከፊተን ፅቡቕ ኢንጆይ ይገብራ። እንዳኸዳ ከለዋ ሽዑ እቲ ሮንግ መሪሕነት እንድዩ። እንዳኸዳ ከለዋ እታ ሓንቲ እታ ድራይቨር ዘይኮነት ኣብቲ ፓሰንጀር ሳይድ ዘላ ኢላ ከምዚ ትብል። ብሽማ ፀዊዓ፣ "ሱዚ፣ the last time red light ሓሊፍኪ ትሰሚዕኒ። ሕጂ ኸዓ I think he passed the red light" ኢላታ። "Did I?" ክትብል እዩ ዝግባእ። እሳ ግን እንታይ ኢላ? "Am I driving? Am I driving?" ኢላ ሓቲታታ። መሪሕነት የለን። እቲኣ ኮፍ ኢላ ትረላ ሽዑ ምማተን እዩ ነው። "Am I driving?" ኢላታ እታ ሓንቲ። ጥፍኣት ትበሃል። ሕጂ እቲ መሪሕነት ህይወትካ ዝመርሖ ዘሎ ብደገ ትሪኦ፣ ንግዚኡ ንእምሮኻ ዘይኮነ ናይ ብሓቂ ድራይቭ ዝገብር ክኸውን ኣለዎ። እሱ ኸዓ ክርስቶስ ጥራይ እዩ። Who drives ነቲ ህይወትካ። ኣብዚ ናይ ኣቦኻ ሓንቲ ቅድሚ ሕጂ ነጊረኩም ነይረ። ዝገርም፣ ኣብ ኩሎም እዞም ጸሓፍቲ ክስታይ ግዜ እንደ ክስታይ ገብር፣ ኮንደንስ ክገብሮ ዝደሊ ዘለኹ እንደዚ መጽሓፍ። ዝገርም ብጣዕሚ። ኣቦ ኢሉ ድዩ ጸዊዑ? ከመይ ገይሩ ከም ድመጸ ፈሊጥዎ? ኣይገርመኩምን? How did he know? ምክንያቱ ዓመታት እዩ ጠፊኡ ነይሩ። መዓት ገንዘብ፣ መዓት ንብረት እዩ ጠፊኡ መጺኡ። How did he know his father ኣብቲ መገዲ ረኺብዎ? ከመይ ገይሩ ፈሊጡ ኣቦኡ? ይጽበዮ ነይሩ every day. That's extremely important. Every day ይጽበዮ ነይሩ። ወደይ ክሳዕ ዝመጽእ፣ his heart፣ ልቡ ሙሉእ። ሕጂ ኸ እግዚኣብሔር ንዓና ከምኡ ይጽበየና ዘሎ። Every day ይጽበዮ ነይሩ። ሓደ እዋን ክልተ ግዜ ነጊረኩም ኣለኹ ዛንታ። ናይ US Navy ትመጽእ፣ true story እዩ። ናይ US Navy ሓደ ካብዚ ኢስት ኮስት ዘሎ ትመጽእ፣ መዓት ኣሽሓት ወታደራት ሒዛ ኣብ ባሕሪ ዝነበሩ። መጽእ ከላ በቃ እተን ኣንስቶም፣ ኣዴታቶም፣ ወለዶም፣ whoever ዘለዎም ኣብቲ ባሕሪ ገና ከላ እታ ማይክሮስኮፕ ባይኖኩላርስ ዓዲጎም ይማዕድውዋ። ገና ከላ ገና ቀስ እንዳኢለት እያ ትመጽእ። ምክንያቱ እቲ ክስታይ ዝኾነ ሻሎው ዝኾነ በጺሓ ቀስ ኢላ እያ በታች ኣለ። እንዳመጸት ከላ ማዕዱ ብዓይኖም ዝኽእል ባይኖኩላር ዘለዎ ገለ ይመጹ። ሓደ ካብቶም ወታደራት ሰበይቱ ግና እንታይ ትገብር ነይራ? ኣብ ገዛ ኮይና ነዚ ገዛ ኣጽርያቶ። ኩሉ ነዚ መንደቕ ለቕሊቓ። መግቢ ዘይበሃል ክዳውንቲ ኩሉ ቀሪባ። She was waiting for the life once he comes፣ ካብ ወጻኢ ምስ መጸ። ሕጂ ብቲ እታ መርከብ በብውሑድ በብውሑድ ሰብ ከተውርድ ከላ፣ እቶም ኣዝማዶም፣ እቶም ደቆም፣ እቶም ኣንስቶም ከይደን ሓኒቖም ስዕምዎም። ሰብኣይ ተራእየ፣ ዝጽበዮ ዝነበረ እንታይ ጥራይ እዩ? ናይ መንግስቲ መኪና ነናብ ኣድራሽኦም ከተብጽሖም ተመደበት፣ እሳ ጥራይ ይጽበዮ። ተሰቒሉ ቦርስኡ ሒዙ ንእሽተይ ሻንጡ ብጣዕሚ ሓሪቑ። ምጽእ ተበለ ገዝኡ ተሸሊሙ ክጽብቕ ዝገዛእ ገለ መለ። ግን ኣይረኣዮን፣ ኮፍ ኢሉ ከይሰዓሞም። እታ ሰበይቱ ሃጋ ይሃባ ገለ ይሃባ ኮርዩ ኮፍ ኢሉ። "Hey honey" ኢላቶ። I was waiting for you all these years. ጽበየካ ነይረ። No, that's not enough. The other sailors, their wife were watching for them. ኣማዕድየን ይጥምትኦም ነይረን። መርከብ ከም ዝተበለት፣ ከም ዝተበለት ልበን ምሳኣ እንዳኸደ፣ and that makes a difference. እግዚኣብሔር ከዓ ናይ is watching for us, binocular ድዩ ዘድልዮ ገለ ነገር ተጠቒሙ ንዓና ኢንዲቪዥዋል ይጽበየና ኣሎ። ሕጂ ንሕና ባይናኩላር ናቱ ክንከውን፣ እቲ ቃል ዘይበጽሖም ሰባት ክንነግር ይግባኣና። ምኽንያቱ there is no peace, there is no ዕረፍቲ የለን ክሳዕ ናብ ናይ ኣቦና ቦታ ንመጽእ። እዛ ኣርእስቲ እዚኣ እትጠቕመትላ ምስ ግዜ ክንከይድ ኣብ መጽሓፍ ቅዱስ ሳድ ወግእ ኣላ። እንድሕር ኣብ ዘፍጥረት 41 52 ይስምዓኒ ኣሎ፣ ኩክ ጃምፕ ከም ዝገበርኩ፣ ግን it is what it is፣ ግዜ የለን። ዮሴፍ ድማ ኣምላኽ፣ ዮሴፍ እዩ ጽሒፉ። እዛ ኣርእስቲ እዚኣ ተጠቒሙላ፣ ኔጋቲቭ ወይ ተጠቒሙላ። ቤት ኣቦኻ ምምጻእ። ዮሴፍ ድማ ኣምላኽ፣ ናይ ዮሴፍ ታሪክ ትፈልጥዎ ኢኹም። እንታይ ኮይኑ? መጀመርያ by his own፣ ብኣሕዋቱ ዝገደደ ምኽዳዕ መዓስ ይመስለኩም ሕማቕ? ኣሕዋትካ፣ ስድራኻ፣ ፈተውትኻ፣ ዓርክኻ እንድሕር ከዲዑካ፣ you never get over it። ካልእ ሰብ ትጽበ ኢኻ። ዝኣመንካዮ ሰብ እንድሕር ከዲዑካ ግን፣ በዓልቲ ቤትካ፣ በዓል ቤታ፣ ዝኾነ ተኣመንካዮ ሰብ፣ you trust them፣ እንድሕር ከዲዑካ ኣይወጽእን እዩ፣ ውሽጡ ኮይኑ ይቐትለካ። እዚኦም ኣሕዋቱ ወላ ሓንቲ ዘይገበረ፣ ብኡ ስለ ዝሃቦ ቀኒኦም ኣብ ጉድጓድ ደርብዮሞ። ከም ጸሓፋይ ዝበሎ፣ he was thrown in a pit። እሱ ይኣኸለን። ኣብ ግብፂ ምስ ኣተወ ከዓ እንታይ? ኣብ ምንታይ ደርብዮሞ? ቤት ማእሰርቲ ደርብዮሞ። 13 ዓመት ወሲድሉ። እግዚኣብሔር ግና እንታይ ይገብር ነይሩ መስለኩም? ሎሚ እንድሕር ሰብ ስልጣን ሪኢኹም፣ ዲግሪ ዘይብሉ በዓል ስልጣን ዳርጋ የለን። ኢቭን ኮንግረስመን የለውን ዲግሪ ዘይብሎም። ስለዚ 16 ዓመት ጥራይ ዲግሪ ክትወስድ ክትዳሎ ኣለካ። ዳሕራይ ናይ ስራሕ ኤክስፐሪየንስ ካድልየካ። ስለዚ 20፣ 30 years ናይ ኢምፖርታንት ፕሬዚደንት ክትኮን እሞ ካብኡ ንላዕሊ እዩ ዝኸውን። In 13 years ዮሴፍ was ready። እግዚኣብሔር ብምንታይ ከም ትዳሉ ዝፈልጥ ሰብ የለን። የዳልዎ ነይሩ። ተዳልዩ መጺኡ፣ ኮሌጅ ግራጁዌት ኮይኑ መጺኡ ኮፍ ኢሉ ትሕቲ ፕራይም ሚኒስተር ናይ ኢጅፕት። ሕጂ እዚኣ ተዛሪቡ ዘሕዝን። ዮሴፍ ድማ ኣምላኽ ኩሉ መከራይ፣ ኩሉ እንታይ ቤት ኣቦይን እንታይ ገይሩኒ? መሊሱኒ ድዩ ኢሉ? ኣረሲዑኒ። ካብ ዝኸፍእ ነገር ኣሎ እዩ እሞ እንታይ ኢሉ ሰሚዎ? ምናሴ። ሕጂ ሽም ሕማቕ እዩ። እንታይ ምስለኩም ናይ ሽም ሕማቕ? ክትሰምዮ ከለኻ ንሓደ ሰብ ሓንቲ ነገር እንዳሓሰብካ ትሰምዮ። ንዘለኣለም ግና እታ ሽም ብህይወት ክሳዕ ዘሎ ስታክ። ሕጂ ንእግዚኣብሔር እቲ ሓዘን ናይ ቤት ኣቦኡ፣ መብዛሕትኡ ግዜ ምስ ቤት ኣቦና ሓጎስ እዩ ክህሉ ዝኽእል። ኣነ ዘይርስዓኒ፣ ኣቦይ ሕጂ መይቱ እዩ፣ ግን ከሎ ዘይርስዓኒ ብዙሕ ዓመታት ጠፊኤ፣ እሱ እውን ኣይነበረን። ቆልዑ ወሊደ ንኣሽቱ ኣይረኣዮምን። ንመጀመርያ ግዜ ከይደ። This is an image I wouldn't forget for a million dollars። ነዞም ዓዲ፣ ነዞም መሳርሕቲ ኩሉ ግዜ ዝነግሮም እዛ ዛንታ እዚኣ። ከይደ ካብዚ not expecting it. I don't know what will happen። ድሕሪ ነዊሕ ግዜ ሽዑ ኣቦይ እንታይ ገይሩ መስለኩም? ገዛውቲ ሩምስ ኣለና ኢናፍ። ነቲ ሩምስ ነቲ ቁሑት ኣልጊሱ ውፅኡ። ኖ፣ ወደይ እንዲ ዝመፅእ ዘሎ ምስ ደቁ። This is not enough ኢሉ ነቲ ቁሑት ኩሉ ደርብዩ ሓድሽ ኣቑሑት ገዚኡ። ብዙሕ ገንዘብ ዝድርበ ነይሩ ኣይኮነን። ኣንሶላ ዋላ ኩሉ ናይ ገዛ ሙሉእ ገዚኡ ጸኒሑ። Do you think I ever forget that? I'll never forget it። ኣቑሑት ኣድልየኒ ኣይኮነን። ን30 ገዛ ዝኾነ ኣቑሑት ገዝእ እኽእል እየ። እግዚኣብሔር ይመስገን። ኖ፣ ሽግር የብለይን ብዛዕባ ኣቑሑት ምግዛእ። ግን this was special። ናብ ቤት ኣቦይ ይምለስ ነይረ፣ ነዞም ቆልዑ ሒዘ። ንበይነይ ተሰዲደ ወፅየ። እንታይ ኮይነ መፅየ? በዚሐ መፅየ። I don't know what the reaction will be. I have heard many reactions። እመኑ፣ ብዙሕ ነገር እየ ዝሽምግል በብግዚኡ። ኣቦይ ግና ዘይልወጥ ሓወልቲ ገይሩለይ ከይዱ። ቤት ኣቦኻ ዲፈረንት ነገር እዩ። ነቶም ናብ ቤት ኣቦኹም ክሳዕ ሕጂ ምስ ተሰደድኩም ዘይተመለስኩም፣ እግዚኣብሔር መገዲ ክፈጥረልኩም ይጽሊ። ምኽንያቱ there is nothing like your father's። ኩሉ ግዜ ነስመራ ክኣቱ ከለኹ፣ መጀመርያ ዝሪኦ ካብቲ ኤርፖርት ምስ ወጻኹ ኣቦይ ነይሩ። ምስ ወጻኹ ኣብ መጨረሻ ዝሪኦ ኣብቲ ኮይኑ ኣብ ቤት ኣቦኻ ምምላስ ዝመስልዎ ነገር የለን። ዕድል ተረኺብካ። ነቶም ዘይተመለስኩም ክሪቲሳይዝ ምግባር ኣይኮን፣ ክጽልየልኩም እየ ኢለ። ስለዚ ቃለይ ክስታይ ከይትገብሮ። ግን ቤት ኣቦኻ እግዚኣብሔር ካብታ ቦታ እቲኣ ክትፍጠር እዩ። ሰብ ዝሓንጸጾ እኮ ኣይኮነን፣ ናይ ኣምላኽ ፕላን እዩ፣ ማስተር ፕላን። እቲ ማስተር ፕላን ከዓ ንስኻ ካብ ሓንቲ ፋሚሊ ክትውለድ፣ እሶም ተይ ገይሮም ከዕብዩኻ እዩ ተፈጢሩ። ስለዚ we are talking about ናይ እግዚኣብሔር ፕላን። ሕጂ ኣነ I will never forget that። ከምኡ ዝመሰለ ዕድል ንኹልና ይሃበና። ዮሴፍ ግን እንታይ ኢሉ መስለኩም ኣብ መጨረሻ? ኣቦይ ኣረሲዑኒ። ስለዚ ንእግዚኣብሔር ምስጎኖ ኣሎ። ጽቡቕ ዶ እዚ? Is it good? ገሊኦም በዓል ዘላለም ርእሶም ኣለዉ። I don't know ማለት እያ። ንዓይ it's not good። Sad እዩ። ሕማቕ ጽቡቕ ዘይኮነስ it's sad፣ የጉሂ እዩ። ምኽንያቱ መን እዩ ኣቦ ዮሴፍ? ያዕቆብ። ያዕቆብ ከመይ ዝመሰለ ሰብ እዩ? So much ፈትይዎ ንበይኑ ከመይ ዝመሰለ ጁባ ሰፊሉ። ከምዚ ናይ ሎሚ ኣይኮነን፣ ሜንስ ዌርሃውስ ኬድካ ሓደ ጁባ ሒዝካ ትመጽእ። ብዙሕ ስራሕ እዩ ዘሎ። ጁባ ክትሰርሕ ተደሊኻ ክንደይ ተመኒኻ፣ ክንደይ ካብ ፈትሊ፣ ካብ ጡጥ ጀሚርካ ፈትሊ ኣሊምካ ጃኬት ሰሪሕካ እዩ፣ ቀሊል ኣይኮነን። እዚ ኩሉ ገይሩ ሰሪሕሉ ብኡ ቀኒኦም። እቲ ናይ እግዚኣብሔር ፕላን ግና ስለ ሰብ ዝቐንአ ኣይልወጥን እዩ። ፈጺሙ ናይ እግዚኣብሔር ፕላን ንሱ እዩ። እሳይ ዝኸውን ዝሰርሕ። ነዞም ሰብ ክድቅስ ምስ ጀመረ፣ መምህር እንደ ነይረ፣ ናይ መምህር ህያብ ሓንቲ እንታይ ምስለኩም? ሰብ ክደክም ምስ ጀመረ ገና ኩሉ ኢኻ ትሪኦ። እመኑኒ። ሕጂ ቁሩብ ክስታይ ንኸውን ኣለና። ባሻይ ቢንያም ኣሎ ምስለኒ ብላዕሊ። ሓንቲ መዝሙር ብዛዕባ እቲ how is it going to look ንሄቨን ምስ ከድና፣ ከመይ እዩ ዝመስል ብመዝሙር ጌርና ክንረዳእ ኢና። ብዝቐልጠፈ ግና ክትኮን at lightning speed። ምክንያቱ ኮፍ ኢሉ ዘላለም ጽበ ኣሎ፣ ኣብቲ ይጥምት ኣሎ። ጽን ኢልና ንስማዕ። ብእንግሊዝ እያ፣ ክትርጉማ ክፍትን እየ። ምክንያቱ ካብ ልበይ ዝመጸት መዝሙር ክትኮን ኣለዋ፣ ኣርቲፊሻል ኣይኮነን። እታ ኣነ ዝመረጽክዋ ክስታይ ነይርዋ፣ ጽሑፍ ነይርዋ፣ ግን በጋጣሚ I can only imagine. በቃ ኔክስት ታይም ክትፍትና ከለና ምስ ጽሑፋ እንታይ እዩ ዝብል ዘሎ? ናብ ቤት ኣምላኽ ምስ ከድካሲ፣ ሕጂ ብዚ ኢና ዘለና። ኢማጂን፣ ካብዚ ናብ ቤት ኣምላኽ። ኣነ እኮ ካብዚ ናብቲ ናይ ሓላፊየይ ገዛ ኢማጂን ክገብሮ ዘይከኣል ብሓሳበይ ከመይ ኮን ይኸውን ኢለ ገሚተ ነይረ። እሱ ግዳ ክንደይ ይኸውን? I can only imagine ኢሉ ከመይ ከም ዝኸውን። I can only imagine how it will be ኢሉ ክግምት እየ ዝኽእል። ሰላም ዘሎ፣ ዕረፍቲ ዘሎ። I can only imagine ኢሉ። ሓንቲ ሓደ ሰባኻይ ብሬድዮ ሰምዕ ነይረ ዝሓለፈ ሰሙን ምሸት ለይቲ ሲ፣ ሓንቲ ጽብቕቲ ዝፈልጣ ዝነበርኩ፣ እሱ ግን ኣብ ጽቡቕ ኣእትይዋ ምስዛ ክስታይ። ብኣ ክዓጹ እየ። ሓደ ፋሚሊ ንዕረፍቲ ዕረፍቲ ክኸዱ ደልዮም። ብጣዕሚ ሃብታማት እዮም ነይሮም። ካምፐር ኣምፂኦም፣ ገለ ኣምፂኦም፣ ናብ ሓደ ቢች ዘለዎ፣ ዓብዪ ቢች ኣብቲ ኖርዝ ኢስት ከዱ። ሕጂ ብጥቕኦም ሓንቲ ቆልዓ ኣብቲ ጥቕኦም ትቕመጥ። ማለት ከምኦም ሃብቲ ኣይኮነትን ዝበሎ፣ ደሓን ብኡ ተዓፀው። ትኸዲ ተደሊኺ፣ ንድሕር ፋሚሊኺ ኦኬ ኮይኖም፣ we can take you. Anyway, ካምፐር ኢና ንኸይድ፣ ኣዲሽናል ቲኬት ኣየድልዮን እዩ። ኣብኡ ኸዓ ምሳና ኢኺ፣ ንእሽተይ እንድያ፣ ምስቶም ኣሕዋትኪ፣ ምስቶም ደቆም ማለት እዩ፣ ምስኦም ኢኺ ትኣትዉ። ስለዚ ብዙሕ ወጪ ይብሉን፣ ክትከይድ ትኽእል። ሪሊ ኢላቶም፣ ያ። ስድራ ቤታ ፈቒዶምላ፣ ምስኦም ከይዳ። እንዳተሓጎሰት፣ እንዳሰሓቐት፣ ከምኡ ዝመሰለ ቫኬሽን ከይዳ ኣይትፈልጥ። This is not፣ ዝገርም ኣይኮነን። እቲ ዝገርም እዚ እዩ። ኣብኡ ኣትያ፣ ሕጂ ኣብዚ ከምቲ ዓይነት ዝብሎ ዘለኹ ቢች ኣብዚ ኣሎ፣ ኣብዚ ካብ ኮርፐስ ምስ ወጻኻ፣ ከመይ እቲ ቢች፣ እቲ ሃይወይ ስትሬት ኸይድ፣ ፓራለል ንዑ እቲ ማዕጾ ኣለዎ ማለት እዩ፣ ከምዚ መእተዊ፣ ነምበር 1፣ ነምበር 2፣ 3 ዝብል፣ ብኡ ኣቲኻ ናብቲ ቢች ትበጽሕ ማለት እዩ። ከይድኻ ካብኡ ሃፍ ማይል ኣናዘር ዶር ኣሎ፣ ናብቲ ሴም ቢች ኢኻ ትኣቱ። ሕጂ እቲ ክትሪኦ ከለኻ እቲ ቢች፣ እቲ ማይ ማእለያ የብሉን። በቃ። ሕጂ ኣትያ ናቶም ቦታ ሒዞም ጽላሎም ገለ መለ ሪዘርቭ ዝገብሮ ኣትዮም። እቶም ምስ በለት ክትሕጎስ እያ ኢሎም ንዓቶም እቲኦም ብጣዕሚ እዮም ተመንዮም። እቶም ምስ በለት ብኽያት ንብኽያት። ዋ፣ እንታይ ኢና ጌርና ኢሎም። እቶም ደቆም ኣብቲ ሑጻ ኣዳራበይ ወድቁ እሱ። እሳ ግና ብኽያት ንብኽያት። ዋ፣ ገዛኻ ርሑቕ እዩ ከይንመልሳ። እንታይ ደኣ ኮይና እዩ? ናፊቕኪ ዲኺ? ክንምለስ እኮ ኢና ገለ ኢልዋ እቲ ሰብኣይ። You will go in home. You will see. No, I didn't even remember them ኢላ። ወይለ እየ ኸይ። ጠሚኸ ዲኺ? ና፣ ሕጂ እንዲና በሊዕና። ጸገም ኣምጽኤ ባዕለይ ኢሉ ሰብኣይ። ብናትኪ ቃላት በሊ፣ ጸገምኪ ንገርዮ ኢልዋ። This is what she said. This is the only thing ኢላቶ ነቲ ባሕሪ እንድያ። I have፣ ቃል ብቃሉ፣ I have seen that there is enough of. Do you understand? Let me read it again. This is the only thing. ኩሉ ግዜ እንታይ ባስ ትመልእ፣ ተኸደት፣ ቤት ብልዒ መልእ፣ ናይዚ ዓለም ነገር፣ ዝኾነ ነገር ተኸደት፣ ሲኔማ ተኸድካ መልእ፣ ኩሉ ነገር ከምኡ እዩ። ተራእየቶ እዚ ባሕሪ መጨረሻ ዘይብሉ። ሕጂ በቲ ናታ ቋንቋ እቲ ምስጢር ናይቲ ጽሕፈት፣ "This is the only thing," ኢላ፣ "I have seen that there is enough of." ንዝኾነ ሰብ፣ ሚልዮን ሰብ መጻ መካይን፣ ቢች ዕጅብ ኣይብሎን። ኣናዘር 100 መጻ፣ ዕጅብ ኣይብሎን። ቤት ኣምላኽ ከኣ that's what ኢሉ ሰባኸ። Our Father's home, the more the merrier ኣይኮነን? ኣብ ቢች እንድሕር ደሊኻ ፓርቲ ክትገብር ገለ መለ ዝበዝሐ ሰብ ዝበለጸ። ዋላ ዕጅብ ኣይብሎን እዩ፣ መካይን ተመጻ በይከ። ምስዚ miles and miles and miles ናይ ቢች ናይ እግዚኣብሔር ቤት ኣምላኽ ድማ in conclusion ከምኡ እዩ። The more the merrier፣ ዝበዝሐ ኣብ ቤት ኣቦይ እንታይ ኢሉ? እንታይ ዝኾነ? ብዙሕ ማሕደር ኣሎ። ኢንፊኒቲ ዝኾነ መጨረሻ ዘይብሉ ቁጽር ዘይከኣል። ከም ቶማስ ግና፣ again my hero፣ መገዱ ንፍለጥ። እቲ GPS ጌርና ኣበይ ከም ዘሎ ኤግዛክትሊ ንፍለጥ። ምሉእ ነገር ከሲብና እንድሕር ህይወትና ከመይ ጌርና ከም ነድሕና ዘይፈሊጥና ክሳራ እዩ። ንዓና ጥራይ ዘይኮነ፣ I'm sure ኣብዚ ዘሎ ሰብ ንክርስቶስ ከም ግሊ መድሓኒኡ ገይሩ ተቐቢሉ ክኸውን ጸሎተይን ተስፋይን እዩ። ግን that's not our only responsibility። ናትና ሪስፖንሲቢሊቲ እንታይ እዩ? ነተን ካልኦት ናበይ ኣምጽወን? ናብዛ መጓሴ እዚኣ ኣምጽወን። ብዘየግድሽ መንነቶም፣ ዓሌቶም፣ ዘርኦም፣ ጾታኦም ብዘይግድሽ ንኩሎም ሰባት ናብዛ መጓሴ እዚኣ ኣምጽዎ፣ ናብዛ ናይ ኣቦይ መጓሴ። ዘላለም ንዓ እግዚኣብሔር ኣብ ቤት ኣቦና የጽንሓና። Thank you.